ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ንላለ? ኣብ ዝሓለፈ ኢንትሮዳክሽን ናይ ዌብ ዲዛይንን HTML5 ሓሳብ ሂብና ነርና። ኣብኡ ብዛዕባ HTML እንታይ እዩ፣ HTML5 and እንታይ እንታይ ዓይነት ጌርና ሴቭ ንገብሮም፣ እንታይ ዓይነት መፅሓፍ ጌርና ንፅሕፎም ገለ ኩሉ ብኢንትሮዳክሽን ኣርኢና ነርና። ናታ መቐፀልታ ፓርት 2 ሕጂ ኸዓ ንቐፅላ ማለት እዩ። ኦኬ፣ ሕጂ መጀመርታ ክንጅምሮ ዘድልየና ፎልደር ክንከፍት ኣለና። እቲ ንሰርሖ ስራሕ ኣበይ ንኸፍቶ ነቐምጦ ክንፈልጥ። ሕጂ ንኣብነት ፎልደር፣ ኒው ፎልደር፣ ራይት ክሊክ ገይረ ኒው ፎልደር ከፊተ HTML 5 ኢለ ፎልደር ከፊተ ኣለኹ። ደን ኣብ ውሽጣ ዝኾነ ኮንታክት ንገብሮ ኣብዚ ፊት ኣሎ። ሕጂ ጥሩሕ እዩ ዘሎ። ድሓር ግን ሴቭ ምስ ገበርናዮ ዝኾነ ነገራት ክንፅሕፍ ኢና። ብድሕሪ እዚ እንታይ የድልየና? ቴክስት ኤዲተር ወይ እቲ መፅሓፊ ኢና ንጥቀመሉ፣ ከም በዓል ኖትፓድ ወይ ሳብላይም ገለ ወይ ኖት ፕላስ ፕላስ ገለ ዝበልኩ ማለት እዩ። ኦኬ፣ ሕጂ መጀመርታ ብቴክስት ኤዲተር ናይ ኖትፓድ ክንጥቀም ኢና። እዚኣ ጥቀመላ ዘለኹ ኮምፒውተር ዊንዶው 10 ስለ ዝኾነ ኖርማል ኣብዚ ኖትፓድ ተይለስ ክመፀለ ይኽእል እዩ። ኖትፓድ፣ ኦኬ፣ መፂኣ ኣላ። ሕጂ ክልተ ሶፍትዌር ስለ ፅዒነ ኣሎ፣ ኖት ፕላስ ፕላስ ኣሎ፣ ኖትፓድ። ሕጂ እዚኣ ኢና ቀዳሚት ንደልያ ዘለና። ኦኬ፣ ሕጂ እዚኣ ምስ ተኸፈተት እቲ ዝሓሰብናዮ፣ እቲ ዝሓለፈ መደብ ዘርኣኹም ሳምፕል ናይ HTML ክንፅሕፋ ኢና። ኣብኣ እንታይ ኢልና? HTML is ከምዚ ናይ ብታግ ዝተመስረተ እዩ፣ ዝተመስርሐ እዩ ገለ ኢልና። ታግ ማለት ከዓ ለስ ዛን ኤንድ ግሬተር ዛን ዝብላ ሳይን ኣብ ውሽጣ ዝተፃሓፈ ሓደ ትሕዝቶ ማለት እዩ፣ ሓደ ወርድስ ገለ፣ ደን ንሱ ገለ ኢፌክት ኣለዎ ማለት እዩ። ስለዚ እዚኣ ጌርና ኢና ንፅሕፍ። ኣብዚኣ ሕጂ እታ ቀዳሚት ተድልየና ዲክሌሬሽን ንብላ። እታ ቀዳመይቲ ሕጂ ዲክሌሬሽን እታ ኣብታ ንዝክራ ተኾይና ዶክ ታይፕ ኢልና ነርና። ዶክ ታይፕ ኢልና ካፒታል ሌተር ኢና ጌርና ንፅፋ እዚኣ ኩላ። ደን ስፔስ ጌርና HTML ንብል። እዚኣ ሕጂ ዲክሌሬሽን ንብላ። እታ ቀዳመይቲ HTML5 ምዃና፣ ካልኦት ቨርዥን ናይ HTML 4.2፣ 4.1 ገለ ዝብል ፓርትስ ስለ ነበረ፣ HTML5 ግን በዚኣ እያ ትፍለ፣ ዲክሌሬሽን HTML5 ምዃና። ኦኬ፣ ብድሕሪ እዚኣ እታ ኖርማል HTML ንኽፍት ንዓፁ፣ ንኽፍት ንዓፁ ከዓ መጀመርታ ታግ ጌርና HTML ንኽፍት፣ ደን ክንዓፅዋ ተኮይና ከዓ ስላሽ ዘለዋ HTML ከምኣ ተጌርና ንዓፅዋ ኣለና ማለት እዩ። ኦኬ፣ ኣብ ውሽጣ ሽዑ እንታይ እንታይ ንእቱ ንፅሕፎ ማለት እዩ። ንኣብነት ሄድ ኢልና፣ ባይዘወይ ሕጂ እንታይ እንታይ ይገብር ኣለዎ ገለ ብዙሕ ከይሕወሰኩም እንታይ እዩ እዚ ቃላት ገለ ቀስ ኢለ ክንመሃሮ ኢና ኢን ዲቴል። ሕጂ መጀመርታ ሄድ ኢለ ኣብ ውሽጣ ታይትል ክብላ እየ። እታ ታይትል ንኣብነት ኣፍታ ፔጅ፣ ላይክ ኣብዚኣ ክሮም ክንከፍታ ኢና፣ ኣብዚኣ ትመፅእ ማለት እዩ። ኒው ታብ፣ ንኣብነት ጉግል ተኮይና google.com ወይ ጉግል፣ ያሆ፣ ፌስቡክ ዝብል ፅሕፈት መፅእ። እዚኣ ታይትል እያ። ሕጂ እዛ ናታ ታይትል ኣብዚኣ ኢና ንፅሕፋ ማለት እዩ። ሄድ፣ ኣብ ውሽጢ ሄድ ታይትል እንተኢልና፣ ታይትል ኢልና ተዓፂና፣ ነታ ፔጅ ታይትል ኢልና ክስታይ ንገብር ኢና። ባይዘወይ ኣብዚኣ ስፔሊንግ ጌጋታት ክግበር ስለ ዝኽእል፣ ስፔሊንግ ጌጋ ተገይሩ ከዓ እቲ ስርሑ ስለ ዘይፍለጥ፣ ዲፋይን ተን ቃላት እያ ትፈልጥ። ታይትል፣ እታ ታግ ታይትል፣ ሄድ ገለ ዝበሃል እዚአን ኪወርድ ስለ ዝኾና፣ ሰንት ገለ ጌጋ ወይ ኮማ ዝኾነ ነገር ካራክተር ተጉዲልና ተወሲኽና ስለ ዘይሰርሕ ተጠንቂቕና ንፅሕፎ ኣለና እቲ ስፔሊንግ ማለት እዩ። ኦኬ፣ ታይትል ምስ ፈልና ሽዑ እታ ሽም ንህባ። ለሲ ንሕና ማይ ፈርስት ፔጅ ዋላ ንብላ ኢና። ነዊሕ ገይረ ኣለኹ፣ ሓፂር ገብሮ እዩ ፅቡቅ። ኦኬ፣ ደን ኣብ ውሽጢ እታ ሄድ ዓፂና ከፊትና ሪኢኹም፣ ኣብዚ ኣብ ውሽጢ ሄድ እንታይ ኢልና ታይትል እቲና ክሳይ ጌርና ኣለና። ደን ቦዲ ኢልና ከዓ እቲ እንታይ ንብሎ ማለት እዩ፣ እዚ እቲ ኢፌክትስ ንሪኦ፣ እቲ ሪዛልትስ ንሪኦሉ ኩሉ ፅሕፈት፣ ስእሊታት ፖስት ንገብረሉ ገለ እዚኣ ማለት እዩ። ኣብዛ ቦዲ ኢና ንገብሮ። ቦዲ ኢልና ንኸፍት ንዓፁ። ንሕጂ እዚ እንታይ ኮንተንት ንእቱ፣ ወራ ሓንቲ ንእቱን ኢና። ሴቭ ክንብላ ኢና። ሴቭ ክንብላ ተኮይና ካብታ ፎልደር ዝገበርናያ ሴቭ ክንብላ ኣለና። ሴቭ ኣስ፣ ሴቭ ኢልና ኣብዚኣ ንጥውቕ። ሽዑ ናብ HTML5 እያ ዘላ፣ ኣብዚኣ ንኣቱ። ደን ኣብዚኣ እታ ቀንዲ ተዛርበና ሕጂ እንታይ ትብል ኣላ? ስታር፣ ከምዚ ኣስትሪክስ ዝብልዋ እዚኣ ወይ ስታር ንብላ ንሕና መብዛሕትኡ ግዜ ኮመንሊ። ዶት ቴክስት ማለት እንታይ ማለት እዩ? ሕጂ እዚኣ እቲ ንፅሕፎ ዘለና ሽም ብዘይገድስ ግን ዶት ቴክስት ፋይል ምዃኑ እዩ ሴቭ ዝኾን ዘሎ። ሕጂ ንሕና ግን እንታይ ኢና ግን ንኩሉ ደምሲስና ሽም ክንብላ ኢና። ለሴ ሳምፕል ንበላ። ዶት ኢልና ሽዑ HTM ወይ ከዓ HTML ኢልና ሴቭ ክንብላ ኣለና። ኦኬ፣ HTM ወይ ከዓ HTML ንውስኸላ ማለት እዩ። ስለዚ ኣብዚኣ ሴቭ ክንብላ ኣለና። ኣብዚኣ ሕጂ መብዛሕትኡ ግዜ ሰብ እዚኣ ፈልጣ እዩ፣ ግን ኣብዚኣ ሓንቲ ኖት ክትወስድዋ ዘለኩም፣ ኢንኮዲንግ ማለት እቲ ዓይነት ቃላት ንጥቀመሉ ANSI SI ዘለዋ እዚኣ እንታይ ናይ ኣሜሪካን ኤን ዌስተርን ካራክተር እዮም ዘለዎን። እቲ ቃላት ዝጥቀሙሉ ቃላት ሲ ኣብ በዓል ኣሜሪካን ዌስተርን ጥራሕ ዘሎ ሲምቦልስ ጥራሕ እቲ ካራክተር የርእየካ። ንሕና ግን UTF-8 ተልና ግን ኩሉ ዓይነት ዩኒቨርሳል ኾነልና ማለት እዩ። ዋላ ትግርኛ እንተኮይኑ እቲ ሕጂ ንገብሮ ሴቭ ክንገብሮ ከለና UTF ተልና ሪኮመንድድ ኾኑ ማለት እሱ ፅቡቅ ኾነልና ማለት እዩ። ኦኬ፣ ሕጂ ሴቭ ንበላ። ሴቭ ኢልና ኣለና። ሚኒማይዝ ክንገብራ ኢና። ሽዑ ናብዚኣ ሪኹም ኦልሬዲ ከም ኣብቲ ፎልደር ገለ መፂ ኣሎ፣ ሴቭ ዘይነ መፂ ኣሎ። ዝኾነ ሳምፕል ናይ ጉግል ክሮም ከማን ስእሊ መፂና ኣሎ። ኦኬ፣ ንዓ ክንከፍታ ኢና። ሽዑ እንታይ ክንፅበ ኣለና? ኣትሊስት ኣብታ በዚ ላዕሊ ወገና ናታ እንታይ ኢልና ማይ ፈርስት ፔጅ ትብል ነበር ክትመፀና ኣለዋ። ኦኬ፣ ንሪኣ ኢና። ሲ ኣብዚኣ ሪኹማ ማይ ፈርስት ፔጅ። ሕጂ እዚኣ ሲ እዛ ገፅናስ ማይ ፈርስት ፔጅ ምዃና ሽማ ፈይድና ኣለና ማለት እዩ። እታ ሽማ ከዓ sample.html። ስለዚ እንታይ ጌርና ኣለና? ሓንቲ ፔጅ ከፊትና ኣለና። ኦኬ፣ ፅቡቅ። እዚኣ ግዜ ክንብላ ኢና፣ ክንቅፅል ኢና ኣብኡ ከለና። ሕጂ ዝኾነ ኢፌክት ንውስኽ ኢና። ሕጂ ንኣብነት P እንተኢለ፣ P ታግ ተእትየ፣ P ታግ ዓፀ P ተኢለ እንታይ ማለት እዩ? እንታይ ትኾን ኢልኩም ትግምቱ? ሕጂ ፓራግራፍ እያ ትሪፕሬስ። መብዛሕትኡ እዚ ታግ ሽሙስ ምስቲ ስርሑ ዝመሳሰል ገይሮም እዮም ኣሳይን ገይሮም። ሕጂ P ማለት ፓራግራፍ እዩ። ሕጂ ፓራግራፍ ክንፀፍ ኢና። ሄሎ፣ ሃው ኣር ዩ ገለ ዋላ ክንብል ኢና። ሃው ኣር ዩ ገለ ክንብል ኢና። ኣብ ልዕሊኣ ከዓ ኣርእስቲ ናታ ኣርእስቲ ላይ ሰይ ሕጂ ግሪቲንግ ክንብላ ኢና። ሄድ ኢልና ሄድ 1 እንተኢልና H ማለት ሄድ 1 ማለት እዩ። ሕጂ ሾርትካት ገይሮሞ H1 እንተኢሎማ ማለት ሄድ 1። ሕጂ ኣብዚኣ 1፣ 2፣ 3፣ 4፣ 5፣ 6 ስጋዕ ኣለዋ ሌቨል ኢሎመን። ሕጂ 1 እንተኢልና ሕጂ ዓባይን ገጃፍን ደመቐን ማለት እያ። ቁሩብቱ ተኮይና ከዓ ንእስ ኢላ ህስስ ዝበለትን ማለት እዩ። እታ ኢፌክት ከርእየኩም እየ። ኤኒዌይ፣ ሕጂ ወልካም ክንብላ ኢና። ወላ ወልካም ሴቭ ክንብላ ኢና። ኮንትሮል S ገይረ ሴቭ ገረሎ ተሊኻ ሴቭ ክንብላ ንኽእል ኢና። ኦኬ፣ ንኸፍታ። ሕጂ ፔጅ ኣብቲ ቦዲ ምሽ ኣይነበረን፣ ሕጂ ግን መፂልና። እዚኣ ሕጂ እንታይ ድያ? ሄሎ፣ ሃው ኣር ዩ ሃትብላ ዋላ ሕጂ መፂኣና ኣላ ማለት እዩ። ዝኾነ ስራሕ መፀና ክእል እዩ። እዚኣ ተመፂኣልና እንታይ ጌርና ኣለና? ሓደ ዓቢ ታስክ ሰሪሕና ኣለና። ዌብ ፔጅ ሲምፕል ዋላ ትኹን ግን ክንሰርሓ ንኽእልና ኣለና ማለት እዩ። ስእሊ ተኢልና ኣላ፣ ገለ ተኢልና ኣላ፣ ሕጂ ኩሉ ዋላ ሕብሪ ባክግራውንድ ኩሉ ተገይርና ኣላ ትመፅእ ትኽእል እያ ማለት እዩ። ሜክ ሹር ግን እዚኣ ቀዲምና ግን ከምዚኣ ሳምፕል ምስ ንፍትን እዚኣ ተሰሪሓትላ ንኻልእ ስቴፕ ክንከይድ ንቕፅል ኢና ማለት እዩ። ኦኬ፣ ሕጂ ሄድ 2 ተዝገብራ፣ H2 ተዝገብራ ማለት እዩ። ከዓ እቲ ናይታ ሳይዝ ራእይዋ። ኮንትሮል S ገይረ ሴቭ ክብላ ሾርትካት እዚኣ ማለት እዩ። ኮንትሮል S ሴቭ ኢለ ኣለኹ። ዘን ኣብ ኩሉ ካብ ከፊትና ንዓፆ ገለ ሪፍሬሽ ተልክያ እቲ ዝነበረ ኢፌክት ክቕየር ይኽእል እዩ። እዚኣ እያ ሪፍሬሽ። ኣብ ዝተፈላለየ ብራውዘርስ ካልእ ዓይነት ስእሊ ክትኸውን ትኽእል እያ፣ ግን መብዛሕትኡ ግዜ ሪሎድ ሪፍሬሽ ኩሉ ሓደ እዩ ትርጉሙ። ሪኻ ሳይዛ ተቐይራ። ፅቡቅ። ስለዚ ሳይዝ ስለ ዝቕየር ከሎ ክስታይ ክንገብር ንኽእል ኢና ማለት እዩ። ንኣብነት ነዛ ወልካም ዘላ ሽዑ ንዓ መሊስና እንታይ ክንገብራ ንኽእል ኢና? ሰንተር ክንገብራ ንኽእል ኢና። ሰንተር ኢልና በዚኣ መሊስና ንዓፆ። ዝኸፈትናዮ ታግ ክንዓፆ ኣለና፣ ስላሽ ማለት እዩ መዕፀዊ። እንተር ኢልና እንተጌርናያ ኮንትሮል S ኢልና ሴቭ ኢልና ኣለና። ሪፍሬሽ ንበላ ማእከል ትኮን ኣላ። ስለዚ ኢፌክት ንገብር ኣለና ማለት እዩ። ኦኬ፣ እዚኣ እታ ፓርት 2 ነይራ። ኣብቲ ቅፅል ሞር ዲቴል ብዛዕባ ናይ ታግስ ጠርኩሙ ገለ ኩሉ በብሓደ ክንመሃር ኢና።